ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ከም መቐጸልታ ናይቲ ኣብ ፍሉይ ፍጻሜታት ዘተኩር ትሕዝቶና፣ ሓንቲ ፍልይ ዝበለት ጋሻ እየ ዓዲመልኩም ዘለኹ። ልዋም የማነ እያ ትበሃል። ምናልባት ዝንጥል ኣቢለኪ ከይከውን፣ ኣብ ሕክምና እውን ትሰርሒ ኢኺ መስለኒ። እወ። እወ። ከም ኣንስቴቲስት ኮይነ ኣብ መወለዳን ሆስፒታል ኦሮታ ይሰርሕ። ስለዚ ኣንስቴዚስት ኢኺ። እሞ ልዋም፣ ንስኺ ሓደ ፍሉይ ኣጋጣሚ ከም ዘሎኪ፣ ዘገርም ኣጋጣሚ እውን ምዃኑ ተነጊሩኒ እየ መጺአኪ ዘለኹ። ካብ ኣስመራ ንባጽዕ ብብሽክለታ ከም ዝኸድኪ፣ እሞ ኸዓ ቅድሚኡ ዝኾነ ይኹን ተመክሮ ናይ ብሽክለታ እውን ዘይብልኪ ምዃንኪ ሰሚዐ እየ መጺአ ዘለኹ። መኣስ እዩ? ከመይ እዩ ነይሩ? እስኪ ኣዕልልና። ወርሒ 3 መወዳእታ፣ እታ ድሮ ሓሙስ ናይ ኮሮና ምዕጻው ናይ ትራንስፖርት ሰዓት 9 ኣብ ዜና ምስ ተኸታተልኩ፣ ወደይ ከኣ ቀዲሙ ቅድሚ ወርሒ ንባጽዕ ናብ ስድራይ ሰዲደዮ ነይረ። ኣነ ግን ዕረፍቲ ወሲደ ከርክብ እዩ ነይሩ ናተይ መደበይ። ሽዑ ግን እዚኣ ምስ ሰማዕኹ፣ በቃ ድሕዞን ድጭብጦን እዩ ጠፊእኒ ማለት እዩ። ንቐዳም ክብገስ እዩ መደብ ነይርኒ። ሓሙስ ግን እዛ ዜና እዚኣ ኣብ ዜና ትግርኛ ተፈንዩ። በቃ ኩሉ ሰብ ሽዑ ስድራይ ዋላ ደው ኢሎም ከጸናንዑኒ፣ ዋላ ሓንቲ ጸገም የለን፣ ኣትሊስት ምሳና ምህላዉ ክትቀስኒ ኣለኪ። ኣምላኽ ከኣ ስጋብ ዘራኽበና ኣብ ዘለናዮ ንኹሉ ከም ኖርማል ርኢኺ፣ ንሕና ንዓኺ ንሓልየልኪ፣ ንስኻ ከምቲ ንዑ ትሓሊ ዘለኽስ ንሕና ከኣ ብኣኺ ስለ ንሻቐል፣ ታሽሙ ከይትገብሪ ከይትጭነቒ፣ ናይ ነፍስኺ ጥራሕ ሕሰቢ። በቃ እዚ ግዜ ከኣ ከምዛ ትርእያ ከባድ እያ ደላ፣ ኣብ ገገዛኻ እያ ኢሎም ተኣሽሙ ደደው ኢሎም ኩሎም ኣጸናኒዖም ማለት እዩ። ደሓር ሓሲበ፣ ድሮ ሓድሽ ዓመት ድገዛእኽዋ ሳይክል ነይራትኒ። ዕለት 31 ወርሒ 12 ማለት እዩ። ሰዓት 6 ካብ ስራሕ ዳመጻኹ ርእያ እታ ሳይክል፣ ንተን ኣጠራቒመ ደዋለልክወን ከይደ እየ ገዚአያ። ሽዑ ንዚኣ ሓሳብ በቃ ሳላ ሻዕ ተዓወትኩላ፣ እዛ መደብ እዚኣ ክገብር ተኣሽሙ ገይረ ማለት እዩ። እዋ። ደሓር ንሓንቲ ንሓወይ ደው ኢለሉ፣ ንሓወይ ደው ኢለ እያ። ኣበይ ዘሎ እዩ? ኣብ ኣስመራ ደሎ ምሳይ፣ እዋ። ኣብ ቪላጆ እዩ ዝነብር። እዋ። ኣበይ ኮንኪ ትድውልሉ ኣለኺ? ኣብ ገዛይ ኮይነ። ኣበይ ማለት እዩ? ኣብ ዳቦንዳ። እዋ። ኣብ ዳቦንዳ ኮይነ ይድውለሉ ማለት እዩ። ከምዚ ከምዚ ሓሲበ ብሳይክል ክኸይድ መደብ ገይረ ኣለኹ ጽባሕ። ንባጽዕ። ንባጽዕ። ተዓጽዩ፣ ትራንስፖርት የለን። ዮናስ ዘካርያስ ክንደይ ሰዓት ወሲድሉ ንባጽዕ ክኸይድ? እሱ ኣይኣመነን። እንታይ ክትብል ዘለኺ ኢለኒ። እወ ኢለ፣ ኣትሊስት ሰዓታቱ ናቱ እሞ እሱ ሳይክሊስት እዩ። ሕጂ ኣነ ኸዓስ ክግምቶ፣ ኣነ ኸዓ ክንደይ ክወስደለይ ከም ድኽእል ኢለ ማለት እዩ። እዋ። በሊ ደው ኢለ፣ ናቱ ቴሌፎን የብሉን፣ ግን እንታይ ኢሉኒ እንዳተዋዘየ ሓቂ መሰሎ። እዋ፣ ጻት ዘሎ። ደው ኢለ እዋ። ክነግረኪ እየ ኢሉ ዓጺኒ ማለት እዩ። ሽዑ ወላ ሓንቲ ክጥርንፍ ግዜ ከማን ኣይረኸብኩን። እተን ንዑ ንወደይ ድኾና መጻወቲኡን ንልደት መውዓሊ ኸዓ ጻዕዳ ክዳን ጠርኒፈ 6 ክብገስ እየ መደብ ገይረ። ጸልማት ኮይኑ በረኻ ኮይኑ እቲ ገዛውቲ ቁሩብ ክበርሃለይ ተጸብየ 6:30 ዳርጋ ወጺአ ካብ ዳቦንዳ ንግሆ። እዋ። ሽዑ 7 ሹቕ በጺሐ። ዓባየይ ከኣ ይኸይድ ኣለኹ ምስ በልኩዋ ከኣ በርበረ ሽሮ ክትማልአሎም ኢላ ከኣ ዳርጋ ብሽክለታ ምዃኑ ነጊርክያ? ኣይፈለጠትን። ኣሃ። ክሻቐለ ኣይነገርኳን። እዋ። ጥራሕ ግን እንታይ ኢለ ይኸይድ ኣለኹ ምስ በልኩዋ እሳ በሊ ኣብኡ ሓሊፋ ክጸንሓኪ እየ ኣብ ዳሮፌቶ እንዳ ጠሓኒት። ሽዑ ማኪና ዲኺ ረኺብኪ ትብለኒ። እወ ማኪና ረኺበ። ከምኡ ምስ በልኩዋ እዚኣ ኣበርቲዓ እቲ ሚዛን በቃ ሓደ ኣፊቱ ኢላ ዳርጋ 25 30 ይኸውን ጽዒናትን በርበረን ሽሮ። ኪሎ። እዋ። ተሰኪመዮ ምስኣ ወዲ ሓትነይ መጺኡ ማለት እዩ። ሽዑ ኢለዮ ሶሪ ንዓሳ ኪድ ምስ በለት ከምዚ ኢለ ሳይክለይ ቸክ ግበረለይ ኢለዮ ማለት እዩ። ኣነ ክእል ማለት እንታይ የድልያን እንታይ ጎደሎ ኣለዋን ክፈልጣ ኣይክእልን እየ፣ ሓዳሽ እየ እዚኣ። እዋ። ግን ቸክ ግበረለይ። ንምንታይ ይብለኒ? ከምዚ ኢለ በዚኣ ክኸይድ መደብ ገይረ ደለኹ። ክበኪ ደልዩ እሱ ይስምድ ማለት እዩ። እንታይ ይርዳእኪ ደሎ ቁልቁለት እዩ፣ ፕላስ 110፣ 120፣ 115 ኪሎ ሜተር እዩ። ንስኻ ከምዚ እንታይ ትሓስብ ኣለኻ ክርዳእኪ ደሎ ብለኒ። ኖ፣ ተበጊሰ ሕጂ ወላ ሓንቲ ደዕንቅጻ ኣይደልን እየ። ጥራሕ ጎማኣ እንታይ ዝኾነ ነገር ዝረኣየካ ነገር ንስኻ ስለ ትፈልጥ ናይ ሳይክል ቸክ ግበረለይ ኢለዮ። በቃ ኣይተረድኦን፣ ወላ ሓንቲ ክገብር ኣይከኣልን። በቃ ተበጊሰ ኢልኒ፣ ተበጊሰ ኢለዮ። በቃ ርእይዋ ወላ ሓንቲ ጸገም የብላን ኢልኒ። ተበጊሰ ሽዑ፣ ተበጊሰ ቁሩብ እዛ ናይ ድርፎ ጀንትል ዝኾነ ዓቐበት ኣለዉ። ኣነ ከምዚ ጎልጎል እዩ ዝመስለካ ክትሪኦ ከለኻ ኣብኡ ዓጠጥ ኣቢልካ ከምዚ ምኻድ ስኢነ። ዋ፣ ከምዚ ኢለ ዳ ክወፅኦ ድየ ንምሸቱ ገለ ኢለ። ደሓር ግን ቁልቁለት ምስ በይንኺ ኢኺ? በይነይ። እዋ። በይነይ ወላ ሓንቲ ነገር በቃ እዚኣ ሚዛን ዝበልኩኻ ደሓር ድመፀት ሚዛን እዛ ኣስቤዛን ብቕድሚት ካብታ ናይ ኣስቤዛ ኸዓ እዘን ክዳውንቲ ናይ ወደይ ጥራሕ ሒዘ ተበጊሰ ማለት እዩ። እዋ። ደሓር ከምዚ ኢላስ ክወፅኦ ድየ ንምሸቱ ምሻሎ ኣብይኒ ምኻድ ምኻድ ኣብያትኒ። ደሓር ግን ኣምላኽ መስገን ይድፋኣ ኢለ ወሪደ ደፊአያ እታ ቁልቁለት መፅያ ሽዑ። ቁልቁለት ኣብቲ ናይ እንዳ ታሽሙ ናይ በቃ ሽዑ ቴንክስ ጋድ ኢለ። ተወንጨፍ ኮይኑ። ተወንጨፍ ኮይኑ ሽዑ። ወዲ ክንደይ ዓመት እዩ ዝወድኺ? ወደይ ወዲ 3ን 9 ወር፣ 8 ወርሕን ነይሩ ሽዑ። ዓመት? ዓመት ነይሩ። 3 እዋ። ዓመትን 8 ወርሕን ነይሩ። እንታይ ክገብር እዩ ከይዱ? ኣብ መነባብሮኹም ኣበይ እዩ? መነባብሮና ናተይ ኣነ ብዚ ኣብ ኣስመራ። እዋ። ከም ዝበልኩ ኣብ ኦሮታ ሆስፒታል እንዳ ሓራሳት እየ ዝሰርሕ። እዋ። ወደይ ምሳይ ነይሩ። ሕጂ ኣትሊስት ስጋብ ስቴብል ድኸውን ምስ ማማ ሰዲደ እየ ማለት እዩ። ኣብኡ ኣለዉ ስድራ ቤትኪ ባጽዕ እዮም ዘለዉ? ባጽዕ እዮም ስድራይ። እዋ፣ እዋ። ሕጂ ብኸመይ ሰዲደዮ። ሕጂ ማራ ተፈላሊና ካይንፈልጥ ኢና። 3 ዓመትን 8 ብሓንሳብ ኢና ነርና። ሰብ ኣይነበረና፣ ጎረቤት የብልና፣ ስራሕ ብሓንሳብ ንወፍር፣ ዴኬር ኣለና ኦሮታ፣ ብሓንሳብ ንምለስ፣ ሓደ ህይወት፣ ህይወትናስ ብሓንሳብ እዩ ነይሩ። እዋ። ሕጂ ኣነ ኸዓ በቃ እሱ እዩ ነይሩ ዓለመይ። ሶ እታ ምዕፃው ተኮይና፣ ምዕፃው ተኮይኑ ምስኡ ክዕፀው ኣለኒ። እቲ ድመፅእ ኮሮና ሽዑ ሕማቅ እዩ ነይሩ፣ እቲ ወረ ክትሪኦ ከለኻ። እዋ፣ ኣትዩ ምስ ተባህለ። ምስ ተባህለስ በቃ ማለት ንህሉ ኸባን ኣይመሰለናን። መዓት በዓል ኣሜሪካ ክትሪኦ ከለኻ እዚ ኩሉ ሞትን ገለ ድህሉስ ኣይመሰለኒ፣ ግን እቲ ዘሎ ምስ ወደይ ክሓልፎ በቃ እቲ ኣብ ጎኑ ኮይነስ ክሓልፎ እቲ ናተይ መደብ። ዝገርም እዩ። ዝበልኩ ገይረ ኸዓ ከይድ ኣለኒ ኢለ ኸዓ ወዲአ ማለት እዩ። ከምዚኣ ኣብዚ ንመን ነጊርኪ ማለት እዩ ክትከዲ ከለኺ? ንወላ ሓደ። ምኽንያቱ እንታይ ኮይኑ ተነጊረዮም፣ ገዛ ተነጊረ ክሻቐሉ እዮም። ኣብዚ ኸማስ ከም ዝበልኩ ዝሓወይ ናይ ብሓቂ መሰሎም። ዮናስ ዘካርያስ ደው ኢለ ሓቲተስ ክነግረኪ ኢለ ኸማን ኣይደወለለይ ንሱ ኸማን። ስኺ ድሮ ባጽዕ ኣቲ ከለኺ? ሕጂ ዳኸድኩ ግን ነብሱ ከም ገለ ገይሩ ወይ ድውለለይ ነይሩ ኣብ መንገዲ ማለት ኣይልዓልኩዋን፣ ምኽንያቱ ቁልቁለት ኮይኑ ዋላ ሞባይል ክተልዕል ኣይትኽእልን ኢኻ። እዋ። ኣልዒለ እውን ድምልሰሎም የብለኝ ግዜ ክጠፍአኒ ተዘይኮይኑ ጀስት እንዳደወሉ እየ ወሪደ ስቕ ኢለ። ዝገርም እዩ። እንታይ ኢሎም ኸ ስድራ ብብሽክለታ ክትመጽእ ክርእይኹ ከለዉ? ባጽዕ? ባጽዕ ነቲ ምንኣስ ሓወይ ኣሎ ንዕኡ ክብገስ ከለኹ ነጊረ ማለት ኢንኬዝ ዝኾነ ነገር ሲ ከምዚኣ ክብገስ መደብ ገይረ ኣለኹ ሳይክል ኢለ። ኦ ጽቡቕ ኣለዉ ይሓተ ኣነ መጓሕቲ ላይ ክጽበየኪ ገለ ኢልኒ። ኖ ጸገም የለን ባዕለይ ክወፅእ እየ። ንስኻ ጥራሕ ኢንኬዝ መስ ክትፈልጥ ኢለ እየ። ንዝኾነ ነገር ዝተበጊሰ ከም ዘለኹ ንወላ ሓደ ስ ግን ኣይትንገር፣ ስድራ ኣይትንገሮ ኢለ እየ ተበጊሰ። ክወርድ ከለኹ ግን ሞባይለይ ኣዕረፈትን። ኩሉ ሰብ ይድውል ነይሩ። እቲ ናተይ ድብሎ ሰብሲ ኖ ድሰምዐ ኣይኮነን። እዋ። ጀስት ባዕሉ ኣይ ዶንት ኖ። ደሓር ደሃይ ምስ ኣጥፋእኪ። ደሃይ ምስ ኣጥፋእኹ ሲ እዋ። ገለ ነገር ፈቲና ኣላ ብምንታይ ኣይ ዶንት ኖ። ማለት ሲ ክትከይድ ምኽንያቱ ከምኡ እዩ ነይሩ ሓሳበይ፣ እሱ እዩ ነይሩ ወደይ ነይሩ ሓሳበይ። እንታይ ኮይና ኣላ ኢሎም ተጨኒቖም ነይሮም። ደሓር ቴሌፎን ቶታል ምስ ጠፋእኹም ግን ክኸይድ ኣለዋ በቃ። ተበጊሰ ዳደወለት እየ ከይደ። ትድውል እሳ ስቕ ኢለ ምኽንያቱ ኣብ ቁልቁለት ወላ እንታይ ክገብር ኣይከኣልኩን። እዋ፣ ደሓር እየ ክትርእዮ ዘለኻ። ደሓር እየ ርእዮ ጋሕተላይ ምስ ክወረድኩ 9:30 ጊንዳዕ በፂሐ ማለት እዩ። 9:30 ጊንዳዕ ምስ በፃሕኩ ከማን ሰበይቲ እያ ዘኪራት መንፍሕን ጎማን ከም ዘድልየኒ ከማስ ኣብ መንገድስ ወይ ኣነ ጓለይ ናበይ ድያ ኸይላሃኒ ንባፅዕ ኢለ ወይ ዘኪርከ ዶ ትኾን እቲ ገለ መለኸ ኢላሃኒ። እዋ። ሽዑ ኮንሸስ ኮይነ ምሻሎ ኦ፣ ከምዚ ባይልየኒ ነይሩ እዩ። መንፍሒ ጎማ ማይ ነብሰይ ወላ ሓንቲ ኣይዘከርኩ ነብሰይ ኣልዒለ እየ ተበጊሰ። ዝገርም እዩ። ሽዑ ኣብዛ ጊንዳዕ ኣብተን ቢንቶ ክበፅሕ ከለኹ ጎማ ናይ ቅድሚት ብኮ ኮይኑ ማለት እዩ። ሽቶ ቴንክስ ጋድ ኢላ ኣብ ኣፍ ደገ እያ ኣብታ ቢንቶ ሲ ካብኣ ደፊአ ኣትየ። ዝኣተኺ? እዋ፣ ኣብታ ቢንቶ ቅድሚ ጊንዳዕ ደላ ኣብኣ እትኩል ከለኹ ኣብቲ ሩባ ኣብኣ ብኮ ኮይና ናይ ቅድሚት። ዝገርም እዩ። ሰዓት 7 ካብ ኣስመራ ተበጊስቲ። ተበጊሰ። ባፅዕ ሰዓት ክንደይ ኣቲኺ? ባፅዕ፣ ኣብ ጋሕተላይ ኮፍ ኢለ፣ ምኽንያቱ ናይ ቅድሚት ምሻብ ጊንዳዕ ተተኪስኒ፣ እዋ። ናይ ድሕሪት ከዓ ብኮ ኮይኑ ቶታሊ ካብ ታሽሙ ካብ ስራሕ ወፃ ኮይኑ ኣብ ቅያር ዝሓዝ። ጋሕተላይ ምስ በፃሕኩ። እዋ። ኣብኡ ደልየ ኣቐይረዮ። ሕጂ ተኸይድኩን ከማይ ክትከውን ሓንሳብ ዝግ ስጋብ ዝብል ክትፀንሕለኪ ኢሎምኒ ማለት እዩ። ኣብኣ ሽዑ ሰብ ኩሉ እዩ ታሽሙ ሰንቢዱ እውን ነበረ፣ ኣብቲ ዳሻሂ በቃ የዕርፍ እዩ። ኩሉ በቃ ብፅቡቅ እዩ ተቐቢልኒ። እቲ ሰብ ሰንቢዱ ከምኡ ምስ በልክዎ ሲ ካብ ኣስመራስ ከመይ ጌርኪ ግን ክትዕርፊ ተደሊ ክብ ዝሎ ኩሉ ሰብ ተቐባል ጋሻ እዩ። ናይ ጋሕተላይ ማራ እታ ዳሻሂ ዳኣተናያ ከምኡ ዓይነት የለን። ፅቡቅ ተቐቢሎምና ማለት እዩ። ብድሕሪኡ ዳርጋ ክፀንሕለኪ ኢልኒ ኩሉ ሰብ። ዕርፊ። ዕርፊ። ምኽንያቱ ኣብዚኣ ከይበፃሕኪ ረስኒ ገለ ዓይነት እዩ ነይሩ ሃሩ። ሰዓት ክንደይ ኣቲኺ ባፅዕ? ባፅዕ ሰዓት 1:30 2 ኣትየ። ቅድሚኡ ብሽክለታ ሒዝኪ ትፈልጥን ኢኺ። ነዚ ስጉምቲ እዚ ወይ ነዚስ ከመይ ጌርኪ ሓሲብክዮ? ንኣብነት ቀረባ ነይሩ ተዝኸውን ሓደ ነገር እዩ፣ ግን ካብ ኣስመራ ንባፅዕ ቀሊል ኣይኮነን። ቁሩብ ዓቕሊ ዘይገበርኪ ወድኺ ናብ ዝኸዶ የብሉን። በቃ ከምዛ ዝበልኩ ምስ ወደይ ገለ ዓይነት ኩሉ ሰብ ዝፈልጦ ፍቕሪ ኣለና ማለት እዩ። እሱ ክፍለ ይክእልኒ ካባይ፣ ኣነ እውን ገለ ማለት ኣለና። ኩሉ ሰብ ዝፈልጦ ልቡ ጥፉእ እዩ ብኣይ። ሸዓ ግን ፀገም ይፈላለየካ እንዲ ብገለ ፀገም ተፈላሊና ነርና። ክንረኸብ ከዓ መደብ ገይረ ከዓ ዕረፍተይ ወሲደ ዓመት ዕረፍተይ ከዓ ክኸዶ ከዓ መደብ ገይረ። ኮሮና ሽዑ እዚ ኣጋጢማ። ንሱ ጥራይ ድዩ ወድኺ? ያ፣ ንሱ ጥራይ እዩ። ስድራ እንታይ ኢሎም ኺ ብብሽክለታ ምስ ኣተኽዮም? እዋ፣ ንባባ ኩሉ ሰብ ከም ዝድበልኩኻ ነብሱ ነጊርዎም ግዲ ኮይኑ፣ ዋላ ብባፅዕ ይድውል ነይሮም፣ በስመራ ኩሉ ፋሚሊ። ኣብ ጋሕተላይ ኮፍ ምስ በልኩ ነይረ እያ ሞባይለይ። ሰንቢደ እየ ዋላ ኣነ። ከምኡ ዓይነት ኩሉ ሰብ እዩ ድድውል ነይሩ። ሽዑ ንኩሎም ኣትየ ሸዓ እየ ደዊለሎ ማለት እዩ። ጋሕተላይ በፂሑ ኣለኹ። ሕጂ ገሊኣ ብማኪና መሲልዎ፣ ገሊኡ ከዓ ብሳይክል የለ ማለት እዩ። ሽዑ ምስ ኣተኹ ባባ እዩ ፀኒሕኒ። ባባን ወደይ ምስ ኣሕዋተይ ፀኒሖም። ገሪሞም ዶ? ባባ ሾክ ድዩ ኮይኑ፣ በቃ ከምዚ ምሻሎ ኣይኣመነን። ታሽሙ ኮይኑ። ድሓር ግን ዶንጓሊ ንሳይክል ምስ ረኣኾ፣ ምስ ኣውረድኩዋ ግን ሰንቢዱ ኣሚኑ። በቃ። እዎ። ሰንቢዱ። ሰንቢዱ ኣሚጠያ። ማማ ሽዑ ካብ ስራሕ ምስ መፀት ሕጉስ ኢላ ብማኪና ድመፀ ኮይኑ መሲልዋ። ወይ እዛ ጓለይ ጅግና ገለ መለ ኢላሃኒ ከምዚ ምሻሎ ማካይን ኣብ ብሎኮ ከይደ ገለ ዝረኸብኩ እዩ መሲልዋ። ሪኣ ጓል ክስበሊ እንቋዕ ኣይጠፍአትና እምበር ከምዚ ኢለ እያ ብሳይክል እያ መፅያ። ኦ፣ ብሳይክል ዳ ከመይ ገይራ? ምስ ረኣይዋ ግን በቃ ከም ገለ ብክያት ኮይነ፣ ከም ገለ ምሻሎ እዋ። ዶንጓሊ ኢላሃኒ። ዓባየ ከዓ ከምኡ ገይራ ነይራ እቲ ቅድም ብደርጊ ግዜ ንማማ ክትደልስ ብኮለል ከይዳ ንባፅዕ። ብእግራ። ተመሳሳሊ ዛንታ። ብእግራ። እዋ። ኦኬ። ሕጂ ኦ፣ በል ናይ ዓባይ ክወሲድኪ ኣትላስ። እሳ ብእግራ ክንደይ በቃ ዳተተሓዘት ዳገለ ኣትላስ ኣትያ ንባፅዕ። ሕጂ ናይ ዓባይ ክደግምኪ እዮም እምበኣር ካብ ሳይክል። ዝገርም እዩ። ብምንታይ ከተመሊስኪ ነስመራ? ሒዝክዮ ዲኺ መፂኺ ቆልዓ? ሒዝዮ መፂአ፣ እዎ። ብምንታይ ሒዝክዮ መፂኺ? ሽዑ ዳርጋ 2 ወርሒ ገይረ ትራንስፖርት የለን። እዋ። ሳይክል ዋላ ብሳይክል ተሓሲበ ከማን ዓቐበት እዩ፣ ዓቐበት እዩ፣ ቆልዓ ከ ኣሎ፣ ኩሉ ነገር። ድሓር ግን ስራሕና ተሓባቢሮምኒ ኣምቡላንስ ልኢኾምለይ ማለት እዩ። ብኣምቡላንስ መፂአ። ክንደይ ዕድመኺ ልዋም? ሕጂ 31 ገይረ ኣለኹ። 31፣ 31። እሞ እዚ ቀሊል ነገር ኣይኮነን፣ ፍልይ ዝበለ እዩ። ብዙሓት ተኸታተልቲ ክፈትዎ ተስፋ ንገብር። ኣዚና ንምስግነክን ንድንቐኪ ከዓ ውላድ ሕሱም እዩ። ከምዚ ዝበልክዮ ሓደ ወዲ ክንሱ እዩ። ናይ ብሓቂ ተባዕ ጓል ኣንስተይቲ ኢኺ። በዚ ኣጋጣሚ ንምስግነኪ። የቐንየልና፣ ዕድመን ጥዕና ንምነየልኪ። Thank you የኔ።